ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። እዞም ትርእይዎም ዘለኹም መንእሰያት ኣከዳድንኦም ትርእይዎም ኣለኹም፣ ባህላዊ እዩ። ኣዝዩ ምዕሩግ ዝኾነ ክዳውንቲ እዮም ተኸዲኖም ዘለዉ። እዚ ዝመስል ጽቡቕ ክዳውንትን ጽቡቕ ባህላዊ ኣልባሳትን ንውንን ዜጋ ኢና። በዚ ትርእይዎ ዘለኹም ክዳውንቲ ኸኣ ማዕረ ክንደይ ሕቡናትን ኩርዓትን ምዃንና ከይነገርኩኹም ትፈልጥዎ ሓቂ እዩ። ሰለስተ። ደንበባ፣ ደንበባ። ኣነ ፍልይቲ ቴክኒክ እየ ዘለኹ፣ ምኽንያቱ ኣነ ተጸበኽዎን፣ ምኽንያቱ ኣነ ንባዕለይ ገሪማትኒ ዘላ። ካብ እዚኣ ከተውፅኣስ እዚኣ ክትቀልል፣ ትወርድ ትቐልል። ዋላ ሰብ ብደገ ንዝሪኣ። እዛ ሜላ እዚኣ ግን ዋላ ኣብቲ ካልእ ቴክኒክ ኣዝያ ኣገዳሲት እያ። ፍሉይ ተመክሮ ነይርካ ድዩ ቅድሚ ሕጂ ዋላ ብኸመይ? እዎ፣ ዳርጋ ነይሩ እዩ። ምኽንያቱ ክንደይ መቃልሲ ከምዚ ጌርና ወዲቕናዮም ኢና። እዋ። እዚኣ ኸኣ ሜድያ ላዕሊ ላዕሊ ክጥምት ታሕቲ ታሕቲ ኣይትኻ። ኣልዕል ዝበለ። ቦታ ግን ከይሓዝካ የለን ኣሎ። ሓደ ከይሓዘ ክጻወት እዩ። ከምዚኣ ኢሉ። እቲ ሓደ ኸኣ እግሩ ኣብዚኣ ክተክል እዩ። ከምዚኣ፣ እዚኣ እኳ ኣነ ምፈተንኳ ነይረ፣ ግን ከባድ እያ። ኣላፋሊፍ እያ። ከምኡ እውን ከምቲ ልሙድ ንዓኹም ኣብ ቅንያት ኣውደ ዓመት ሓጎስ ክፈጥረልኩም ዝኽእል ፍሉይ መደብ ሒዝናልኩም መጺና ኣለና። እዚ ናይ ሎሚ ፍሉይ መደብ ግን ከምቲ ቅድሚ ሕጂ ነምጽኦ ዝነበርና ከተመኛ ወይ ድማ ናይ ከተማ ምንቅስቓስን መዘናግዒ ነገራትን ዘይኮነ፣ ናብተን ምጭዋትን ክቡራት ባህሊ ዘለወን ገጠራት ሃገርና ተዛዊርና፣ ብመንእሰያትን ከምኡ እውን ብጓሶት ሃገርና ዝጽወት ዝነበረ ፍሉይ ጸወታታትን ባህላዊ ውድድራትን ሒዝናልኩም መጺና ኣለና። እዚ ሎም ኣምጺና ዘለና ጸወታታት ኣብ ዝተፈላለየ ከባቢታት በብዝተፈላለየ ናይቲ ከባቢታት መጸውዒ ክጽዋዕ ይኽእል እዩ። ንሕና ከም መወከሲ ናይ ሓደ ከባቢ ሒዝና ኢና መጺና ዘለና። ኣብ መላእ ዓለም ዘለኹም ኣሕዋትና ኸኣ ነዚ ኣምጺና ዘለና ጸወታታት በብዝተፈላለየ ከባቢታት ኣሽማት ክህልዎ ስለ ዝኽእል ኣብ ናይ ኮመንት ቦታና ክጽሕፉልና ብትሕትና ንሓትት። ምኽንያቱ ንዝመጽእ ወለዶን ንዘሎን ወለዶን ኣገዳሲ ስለ ዝኾነ ክስነድን ክትግበርን ክቕጽልን ዘለዎ ባህላዊ ጸወታታትና ስለ ዝኾነ ናብቲ ጸወታታት ክወስደኩም እየ። ሰናይ ምክትታል። ጠሚትኪ ኣለኺ፣ መን ኬፍ ይህበኪ ኣሎ ኣብዚ ገዛውቲ? እበሃል ነይሩ፣ ሓቂ ተጋጊ። ከምኡ ነይሩ ምሽ? ቃሕ ኢለኪ ድየ ኸኣ ነይረ እያ። ኢለኪ ድየ ኣነ? ኣይበለኩ። ንገርኒ፣ ንገርኒ፣ ገድፈኪ፣ ንገርኒ። ኣንቲ ንገርኒ፣ ገድፈኪ። ተወሳኺ ደቂቕ ከማን ክትብል። ንገርኒ፣ ገድፈኪ። ንገሪ። ኣጆኺ፣ ንገርኒ፣ ንገርኒ። ኣጆኺ። ኣንቲ ንገሪ። ንገርኒ። ሕጂ ጥቕሚ ናይዚ ከምዚ ዓይነት ጸወታታት ኣባና ወይ ከዓ ብናትና ሕብረተሰብ እንታይ ረብሓ ኣለዎ ትብል? ብናትካ ግምት። እንታይ ድዩ? ዝኾነ ምስጢር ዝኾነ ሰብ ተዃቲኹካ ድዩ ወላ ብዝኾነ ነገርሲ ክትነግር ከም ዘይብልካ፣ ክትዕቅቦ ከም ዘለካ ማለት እዩ። እጃኹም ኣብ ዘለኹም ኣብዚኣ ሆየ! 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 ሆየ ዘይበለ ካባና ፈለ። ኣብርሃም ዓቦ። ሆየ! እቦይ ተጎጋ። ሆየ! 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 ምንቅስቃሳት ውድድራት ክህልወና እዩ። ምሳና ክትስሕቑ፣ ምሳና ተዘክሮኹም ክትሕድሱ፣ ከምኡ እውን እቲ ዝነበረ ወይ ከዓ ጠፊኡ ኢልና ንፈርሖ ዝነበርና ባህሊ ከመይ ከም ዝነበረን ንቐጻሊ ኸኣ ከመይ ክኸይድ ከም ዘለዎን ኢሂን ምሂን ንበሃለሉ ኣጋጣሚ ይኸውን። ደጊምና ደጋጊምና ርሑስ በዓል ቅዱስ ዮሃንስ ይኹነልና።